ሻሎም ቤተሰብ እግዚአብሔር አምላኽ ሰላም ጸጋ ምሕረት ናይ ክርስቶስ ምስ ኩልኩም እዩ አና ሓኹም ሰላሕ አዲኔ ካብ ሲአርጂ ኢንተርናሽናል ቸርች ስቶክሆልም ስዊድን እዚ ናይ መዓልቲ ቃል ፕሮግራምና እዩ ንዝበለጸ መዓልቲ ዝበለጸ ቃል እንካፈለሉ ጊዜ እዩ ንጎ ይድወርድ ሰብስክራይብ ግበሩ ኣብትናትና ቻነል አትይኹም ኣብታ ደወል ምልክት ጽቆጡ ንጎ ድማ ክመጽኩም እዩ ክብርና አምላኽ ይኹን ስለዚህ ሎም እነዚ መዓልቲ ዝኸውን ሓጺር ቃል ክንካፈሊና ሎም እንካፈሎ ቃል ከምዘይ ንፈልጥ ከይፈለጥና ኣይንፈልጥን ኢና ዝብል እዩ ከምዘይ ንፈልጥ ከይፈለጥና ኣይንፈልጥን ኢና ኣብ ህይወት ተፈላለዩ ዓይነት ሰባት ኣለዉ ዘይፈልጡ ከምዘይ ፈልጡ ኸኣ ዘይፈልጡ ሰባት ኣለዉ ከምዚኦም ዓይነት ሰባት ኣሸገርቲኦም ንኸተፍልጦም ካልኣይ ደረጃ ድማ ካብኦም ድበለጹ ኸኣ ኣይፈልጡን እዮም ከምዘይ ፈልጡ ኸኣ ይፈልጡ እዮም ከምዚኦም ዓይነት ሰባት ግን ከተፍልጦም ትኽእል ኢኻ ሳልሳይ ድማ ድፈልጡ ከም ድፈልጡ ደይፈልጡ ከምዚኦም ዓይነት ሰባት ከኣ ምብርባር የድልዮም ራብዓይ ድፈልጡ ነቲ ድፈልጥዎ ከም ድፈልጡ እዚኦም ድማ መራሕቲ እዮም ክብርና አምላኽ ይኹን ስለዚህ መንፈስ ቅዱስ ኣብ ህይወትና ኣብ ጽጽባሕ ብዙሕ ፍልጠት ክመልአና ብዙሕ ነገር ከርኤና ይደልዩ እቲ ሽግር ግን አቅድሚኡ ኩሉ ጊዜ ብንፈልጦ መገዲ ስለንቀርቦ ነሸግሮ ኢና ከምዘይ ንፈልጥ አቅድሚ መንፈስ ቅዱስ ልብና ንኽንፈልጥ እንተዳ አዳሊና ብዙሕ ነገር ከፍልጠና ይኽእል እዩ ኣብ ይፈልጥ የደው ዝበለ ሰብ ንኻልእ ፍልጠት ዝኸውን ቦታ ኣብ ልቡ ኣብ ውሽጡ ኣብ እምርኡ የብሉን ምኽንያቱ ይፈልጥ የልካ ስለ ዝወዳእኻዮ ንኽትፈልጥ ድሉው ኣይኮንካን መጽሐፍ ክዛረብ ከሎ እቲ ደፈልጥ ድመስሎ ነተፈሊጥዎ ዘሎ አጸቢቑ ኣይፈለጦን ይድብል ኣሕዋት ካብ ተፈሊጥናዮ ንብሎ ንላዕሊ ብዙሕ ደይፈለጥናዮ ማዓሙቕ ኣለዎ ካብ ትበጽሕናዮ ንብሎ ዘለና ደረጃ ንላዕሊ ካልእ ደረጃታት ኣሎ ንሕና ዘለናዮ ከም መጨረሻ ጌርና ደው እንተዳኢልና ፈረትን ኮነንትን ኮይና ደው ክንብል ኢና ከምዘይ ንፈልጥ ንፍለጥ እሞ መንፈስ ቅዱስ ከፍልጠና መጽሐፍ ክዛረብ ከሎ ኣብ ወንጌል ዮሐንስ ምዕራፍ 16 ጥቕሲ 10 ሓደ ከምዚ ይብል ብዛዕባ ፍርዲ ኸኣ ገዛእ እዚ ዓለም እዚኣ ስለ ዝተፈርዶ ዝነግረኩም ብዙሕ ካልእ ዘረባ ገና ኣሎኒ ግና ከሕጂ ክትጸርዎ ኣይትኽእሉን ኢኹም እቲ መንፈስ ሓቂ ምስ መጸ ግና ንሱ ዝሰምዖ ዘበለ እዩ ዝዛረብ እምበር ካብ ርእሱ ኣይዛረብን እሞ ንሱ ነቲ ዝመጽእ ከፍልጠኩም ናብ ኩሉ ሓቂውን ክመርሐኩም እዩ ንሱ ካባይ ክወስድ ክነግረኩም እሞ ንዓይ ከኽብረኒ እዩ እቲ ናይ ኣቦ ዘበለ ኩሉ ናተይ እዩ ስለዚ ካባይ ክወስድ ወሲዱ ክነግረኩም እየ ዝብልኩም ይገርም ካብቲ ሓደ መንፈስ ቅዱስ ኣብ ህይወትና እንታይ ይሰርሕ ተዳኢልኩምኒ ነቲ ዘይንፈልጦ የፍልጠና ነቲ ዘይተማሃርናዮ ይምህረና ነቲ ዘይተረዳእናዮ የረድአና ነገር ግን እዚ ስራሕ ኣብ ህይወትና ክሰርሖ እንተኾይኑ ስለቲ ዝመጽእ እሱ ዝፈልጦ ንሕና ዘይንፈልጦ ሎሚ ከፍልጠና እንተደኣ ኮይኑ ከም ዘይንፈልጥ ንኽንፈልጥ ኣቅድሚኡ ትሒትና ክንቀርብ የድልየና እቶም ኩሉ ጊዜ ንመንፈስ ቅዱስ ሂራያ መንፈስ ቅዱስ ዝብልዎ እኒኹ ኣቅድሚኻ ጎይታዬ ዝብልዎ ንሶም ብዙሕ ነገር እዮም ድፈልጡ እቶም ከም ፈላጣት ንርእሶም ኮይኖም ድቆርቡ ግን እሶም ውሕድ ነገር እዮም ዝፈልጡ ክብርና አምላኽ ስለዚ ኣሕዋት ብዙሕ ዘይፈለጥናዮ ነገር ኣሎ ብዙሕ ዘይኣተናዮ ነገር ኣሎ ብዙሕ ዘይበጻሕናዮ ነገር ኣሎ ዘለናዮ መጨረሻ ከይመስለና ዘለናዮ መጀመርታ ናይ ፍልጠት እዩ ነገር ግን መጨረሻ ናይ ዘለናዮ ፍልጠት ንኽንኣቱ ንደሊ እንተደኣ ኮይና ከምቲ ሃዋርያት ዝበልዎ ሕጂ ብከፊል ብኽፋል ንፈልጥ እዮም ኢሎም ሃዋርያት እኳ ባዕሎም ሕጂ ብኽፋል ንፈልጥ ኢሎም ዓጺሞ ስለዚ ሓወይ ስለዚ ሓፍተይ ብዙሕ ደይ ትፈልጦ ኣለካ እሞ ንርእስኻ ከም ደይ ትፈልጥ ኣሚንካ ኣቅድሚ ጎይታ ካልእ ፍልጠት ንኽትውስኽ ተዳሎ እንተደኣ በዚ መንገዲ እዚ ኣቅድሚ እግዚኣብሔር ክንቀርብ ጀሚርና መንፈስ ቅዱስ ብዘገርም ልምምድ ብዘገርም ትምህርቲ ብዘገርም ፍልጠት ናብ ናይ ቃሉ መዓሙቕ ሒዙና ከኣትዩ እቲ ቃል ምግላጽ ይደልዩ እቲ ቃል መዓሙቕ እዩ ናብኡ ኸኣ ሒዙካ ዝኣቱ ኣብ ቃሉ ዘሐንብሰካ ኣብ ፍልጠቱ ዘሐንብሰካ መንፈስ ቅዱስ ባዕሉ እዩ ሃዋርያት እኳ ነንሕድሕዶም ክዛረቡ ከለዉ ሓደ ካብቲ ሓደ ፍልይ ዝበለ ፍልጠት ስለ ዝሕዝ ነበረ እቲ ሓውና ጳውሎስ ዝዛረቦ ንምርዱ ጭንቂ ክሳዕ ዝብሉ በፂሖም ነይሮም እዮም ለካ እዚ በፂሐዮ ትብሎ ዘለኻ ናይ ካልኦት ፍልጠትን ብፅሕናን እንተደኣ ሰሚዕካ ጭንቂ ከም ዝኾነካ ኣይፈለጥካን ዘለኻ ስለዚ ሎሚ እስከ ልብና ነትሕቶ ንሓድሽ ፍልጠት ንዳሎ ኣይንፈልጥን ኢና ንበል ንኽንፈልጥ ከዓ መንፈስ ቅዱስ ክመልአና መታን ኩሉ ጊዜ ኣቅድሚ መንፈስ ቅዱስ ክንፈልጥ ክንቀርብ ከለና
ንሱ ኣምላኽ እዩ ንሱ ኩሉ ዝፈልጥ እዩ ንሕና ቅድሚኡ ክንቀርብ ከለና ምንም ፈልጦ ነገር የብልናን ስለዚ ከምዘይ ንፈልጥ ግን ካብኡ ንኽንመሃር ካብኡ ንኽንሰምዕ በዚ ትጽቢት እዚ ኩሉ ግዜ ናብ መንፈስ ቅዱስ ንምጻእ እንተ ደኣ በዚ ልቢ ዝቐሪብናዮ ብትኽክል ክመልአናይ ብትኽክል ክመህረናይ ብትኽክል ከርእየናይ ብትኽክል ስለ ጽባሕ ሎሚ ክቓንየና ክጅምር እዩ ስለዚ ገለገለ ሰባት ቤተ ክርስቲያን ከይዶም ክመሃሩ ኮፍ ክብሉ ከለዉ መምሃራን ኮይኖም እዮም ኮፍ ዝብሉ ነቲ ዝምህር ዘሎ ዕድል ሂቦን እዮም ኣብ ውሽጦም እዚ ደኣ ከምዚ እንዲ እንዳበሉ እንዳተሰበኹ ከለዉ እንዳሰበኹ ኮፍ ዝብሉ ሰባት ኣለዉ ካብኦም እግዚኣብሔር ይሓልወና ክሳብ ኮፍ ዝበልካ ተምሃራይኻ ኮፍ ኢልካ ተምሃር ነቲ ዝምህረካ ዘሎ ክምህረካ ዕድል ሃቦ እግዚኣብሔር ኣምላኽ ኣዕዚዙ ንኹልኩም ይባርኽኩም ንኽመሃሩ ልቦም ዝኸፍቱ ንኽፈልጡ ዝጸባበዩ ንሶም ኣብ ጽባሕ ብፍልጠት ኣምላኽ ይሙልዮም ኩልና ከም ዝንበል መንፈስ ቅዱስ ንኽትምህረኒ ኣብ ቅድሚኻ ኣለኹ ኣብ ጽባሕ ካባኻ ፍልጠት ክምላእ ኣብ ቅድሚኻ ኣለኹ ንስኻ መምህረይ ኢኻ ንስኻ መራሕየ ኢኻ ንስኻ ማዓድየ ኢኻ ኩሉ ግዜ እትብለኒ ኣለካ ኩሉ ግዜ ካባኻ ሓድሽ ሓሳብ ይቕበለ ኩሉ ግዜ ካባኻ ሓድሽ ፍልጠት ይምላእ መምህረይ ንስኻ ዘይተቋርጽ ምንጨይ ስለ ዝኾንካ ተባረኽ ኣሜን እግዚአብሔር አምላክ ንኹልኩም ይባርክኩም ንጎይታና ኢየሱስ ኣብ ህይወትኩም ወሲንኩም ዘይተቀበልኩም ንኢየሱስ ዘአመነ ጽድቅ አምላክ ይቀበል ንኢየሱስ ዘአመነ ናይ ዘለዓለም ህይወት ይቀበል ንኢየሱስ ዘአመነ ካፍርድ የምልጥ እዩ ንኢየሱስ ዘአመነ ህይወት ኣብኡላቶሞ ሎሚ ህይወት ክትረኽቡ ትደሊ ተኾንኩም በሐቂ ግብርኩም ኣይትእመኑዎ ንኢየሱስ ክንሕጅ እመኑዎ ንኢየሱስ ክትቀበሉ ዝወሰንኩም እዛ ጸሎት ምሳይ ጸልዩ እግዚአብሔር አቦ ስለ ወድኻ ኢየሱስ ክርስቶስ የመስክነካ ኣለኹ يأمن الله ኢየሱስ ክርስቶስ ዕዳ ኃጢአተይ ኣብ መስቀል ከም ዝኸፈሎ ከም ዝፈጸሞ ስለይ ከም ዝሞተ ብሳልሰይቲ መዓልቲ ከም ዝተንሰአለይ يأمن الله ንኢየሱስ ብምእማነይ ካብዛ ሰዓት ውሉድ አምላክ ሓድሽ ፍጥረት ኮይነ ኣለኹ መንፈስ ቅዱስ ብሽም ኢየሱስ በእምነት ይቀበለካ ኣለኹ አሜን እንኳ ሓጎሰኩም ዝያጸልኩም ኣብ ታሕቲ ናይ ክራይስት ሪቪሊንግ ጀነሬሽን ዝብል ፌስቡክ ኣለኩም ኣድጌርኩም ኣብ መሰንጀር ጎይታ ከም ዝተቀበልኩም ጽሓፉልና ምስክርነት ዘለኩም ሰባት ጎይታ በስ ትምህርትታት ዝበጽሑኩም ከ ምስክርነትኩም ጽሓፉልና ቶም ሓደሽቲ ጎይታ ዝተቀበልኩም ከ ትምህርት መታን ክንምህረኩም መታን ክንጽልየልኩም ኮንታክት ግበሩና ሻሎም